ስመይ ምሕረት ኣብርሃም ይበሃል። ኣብ ግላንስ ሕክምና ዓይኒ ከም ክኢላ ሓኪም ዓይኒ ኮይነ ይሰርሕ ኣለኹ። ግላንስ ሕክምና ዓይኒ ኣብ ካባላጋላ ሳውዝ ፖይንት ሞል ኣብ ሳልሳይ ደብሪ ይርከብ ማለት እዩ። ንሎሚ ንሪኦ ኣርእስቲ ድማ ጽልዋ ሕማም ሽኮር ኣብ ኣዒንትና ማለት እዩ። ሕማም ሽኮር ኣብ ኣዒንትና እንታይ ጸገማት እዩ ዝፈጥር? ግድን ዲኸ ዑረት ዘምጽእ ዝብል ኣርእስቲ ኢና ክንርኢ። ሕማም ሽኮር ክንብል ከለና ብሓፈሻ ሰፊሕ ኣርእስቲ እኳ እንተኾነ፣ ግን ብቃል ንቓሉ ሕማም ሽኮር ክንብል ከለና ብዝሒ ሽኮር ኣብ ደም ማለት እዩ። እዚ ድማ ወይ ብዋሕዲ ኢንሱሊን ክኸውን ይኽእል፣ ወይ ድማ እቶም ሰለስተ መዋህዮ ኣካላትና ነቲ ኢንሱሊን ብዝግባእ መልሲ ከይህብዎ ከለዉ ማለት እዩ። ስለዚ በዚ ምኽንያት እዚ እቲ ዓቐን ሽኮር ኣብ ደምና ይልዕል። ስለዚ እንታይ ምትእስሳር ኣለዎ ምስ ኣዒንቲ ንብል ድማ፣ ልክዕ ከምቲ ካልኦት ኣካላትና ረቲና፣ እዚ ረቲና እንብሎ ክፋል ናይ ዓይንና እውን ሰራውር ደም ኣለዎ። እዞም ሰራውር ደም እዚኦም እቲ ሽኮር ኣብኦም ክልዕል ከሎ እቲ ሽኮር ነቲ ሰራውር ደም የዕንዎ እሞ ብውሽጢ ከምዚ መድመይቲ ነገር ይገብሩ ማለት እዩ። እዚ መድመይቲ ሕጂ እዚ እንዳበዝሐ ክኸይድ ከሎ ኣብቲ ማኪላ እንብሎ ማእከል ስሕበት ናይ ምርኣይ፣ ንጹር ምርኣይ ክህበና ዝኽእል ክፋል ናይቲ ረቲና ኣብኡ ሕበጥ ነገር ይገብር እሞ ብኡ መጠን ከኣ እቲ ምርኣይ ክጎድል ይኽእል። እዚ መድመይቲ እዚ እንዳወሰኸ ክኸይድ ከሎ እቲ ረቲና እቲ ናቱ ኦክስጅን እንዳወሓደ ይኸይድ እሞ ሓደሽቲ ሰራውር ደም፣ ንዕኡ ንምትካእ ተባሂሉ ሓደሽቲ ኖርማል ዘይኮኑ ሰራውር ደም ክምዕብሉ ይጅምር ማለት እዩ። ናይዞም ሓደሽቲ ሰራውር ደም ምምዕባል ድማ ብዝገደደ መልክዑ መድመይቲ እንዳወሰኸ ይኸይድ። ስለዚ ኣብ ከምዚ ደረጃ እዚ ምስ በጽሐ እንታይ እዩ እቲ መድመይቲ ክውስኽ ከሎ እቲ ረቲና ካብቲ ቦትኡ ናቱ ዘሎ ክልቀቕ ይከኣል። ኣብ ከምዚ ሕጂ ከቢድ ዝኾነ ሳዕቤን ክፈጥረሉ ይኽእል ነቲ ዓይኒ ማለት እዩ። እዞም ሓደሽቲ ሰራውር ደም ንብሎም ዘለና ኣብቲ ረቲና ጥራሕ ዘይኮነስ ኣብቲ ኣይሪስ እውን ስለ ዝበቑሉ ነቲ ኖርማል ናይ ፈሳሲ ናይ ዓይኒ ምትሕልላፍ እውን ጸገማት ስለ ዝፈጥሩ ብኸምዚ ድማ ግላኮማ ደቨሎፕ ክገብር ወይ ድማ ግላኮማ ከምጽእ ይኽእል ማለት እዩ። ስለዚ ከም እዚ ሓደ ኮይኑ ኣብ ረቲና ዘምጽኦ ለውጥታት እዩ። ካልኣይ ድማ ብዝሒ ሽኮር ምህላው እውን ኣብቲ ብሌን ዓይኒ ንብሎ ወይ ድማ እቲ ለንስ ኣብኡ ብብዝሒ ምስ ኣተወ ነቲ ለንስ ብሕበጥ ገይሩ ቅርጺ ከም ዝቕይር ይገብሮ እሞ ኣብቲ ምርኣይና ብኡ መጠን ሕውዝውዝ ናይ ምባል ከስዕበልና ይኽእል። ሕጂ እቲ ሽኮር ናቱ ክብ ለጠቕ ክብል ከሎ እቲ ምርኣይ ናይቲ ሰብ ድማ ብኡ መጠን ይጽሎ። ኣብ ከምዚ እዋን ሕጂ እንታይ መብዛሕትኦም ዳቢስታ ይዕቀኑ እሞ መሊሶም ኣብ ዝተወሰነ ኣዋርሕ ከኣ ይቕይርዎ። ስለዚ ሓደ ሰብ ሕማም ሽኮር ዘለዎ ዳቢስታ ክዕቀን እንድሕሪ ኮይኑ ናይቲ ምርኣይ ኣጸጊምዎ ዘሎ ናይ ርሑቕ ይኹን ቀረባ ኣቢልዎ ዘሎ ክዕቀን እንተ ደኣ ኮይኑ ኣቐዲሙ እቲ ዓቐን ሽኮሩ ናብቲ ንቡር ወይ ድማ ናብቲ ኖርማል ዓቐን ክመጽእ ኣለዎ ማለት እዩ። ካልእ እዚ ሕማም እዚ ሽኮር እዚ ናይ ምልዓል ሽኮር ድማ እንድሕር ደኣ ቀጻሊ ከምኡ እንዳወሰኸ እንዳወሰኸ ዝኸይድ ኮይኑ ካታራክት ናይ ምምዕባል ተኽእሎ እውን ስለ ዘለዎ ኩሉ ግዜ እቲ ሽኮር መጠን ክመጽእ ኣለዎ ማለት እዩ። ስለዚ እዚ ክንብል ከለና ሕማም ሽኮር ዘለዎ ሰብ ግድን ድዩ ዑረት ዘስዕበሉ ክንብል ከለና እዚ ኣብቲ ናይቲ ሰብ ላይፍ ስታይል ይምርኮስ ማለት እዩ። ኣነባብራ ነቲ ሽኮር ዘለዎ ኣተኣላልያስ ይምርኮስ። ስለዚ እንታይ ክንገብር ኣለና? ሕማም ሽኮር ዘለዎ ሰብሲ እዚ ዝበልናዮ ሳዕቤን ኣብ ዓይኑ ንኸይመጽእ ወይ ድማ ንኸጉድልሲ እንታይ ጥንቃቐታት ክገብር ኣለዎ ንዝብል ድማ እቲ ቀዳማይ ክገብሮ ዘለዎ እንታይ እዩ? ነቲ ዓቐን ሽኮር ኣብ ደሙ ዘሎ ክቆጻጸሮ ኣለዎ። እዚ ድማ ምስቲ ናይ ሽኮር ሓኪሙ ጥቡቕ ዝኾነ ዝምድና ገይሩ በመጋግባ ድዩ ብመድሃኒቱ ድዩ ዋላ ኤክሰርሳይስ ብምግባር ድዩ እቲ መጠን ሽኮር ኣብ ደም ዘሎ ክትሕት ኣለዎ ወይ ድማ ክቆጻጸሮ ኣለዎ። ካልእ ተወሳኺ ምስዚ ድማ ጸቕጢ ደም እንድሕሪ ሃልይዎ እታ ጸቕጢ ደም እውን ክትሕት ኣለዎ። ሳልሳይ ንሪኦ ድማ ኮለስትሮል። እዚ ኮለስትሮል እዚ እዚኦም ሰለስቲኦም እዚ ጸቕጢ ደም፣ ኮለስትሮል ምስቲ ናይ ሰራውር ደም ምትእስሳር ስለ ዘለዎም እዚኣቶም እውን መጠን ክመጽእ ኣለዎ። ካልእ እንተ ደኣ ሽጋራ ድሰቲ፣ ሽጋራ ዘትክኽ ሰብ ኮይኑ እውን ብዝተኻእለ መጠን ሽጋራ ኸኣ ደው ከብል ኣለዎ። ናይ ባዕሉ ሽጋራ እውን ናይ ባዕሉ ጸገም ስለ ዘለዎ ምስቲ ናይቲ ሕማም ሽኮር ምትእስሳር እውን ዝያዳ ንዑረት ክቃልዖ ስለ ዝኽእል እዚ ነገራት እዚ ክጎድል ክኽእል ኣለዎ ማለት እዩ። ከም ተወሳኺ እውን እንታይ እዩ ሕጂ እቲ ቀንዲ ነገር፣ እዚ ዝበልክዎ ክጠቕሶ ዝጸናሕኩ ከመይ እዩ ሕማም ሽኮርሲ ኣብ ኣዒንትና ከመይ ጸገማት ትፈጥር ኢለ ኩሉ ክጠቕሶ ዝጸንሑ ብሓንሳብ ኣብ ሓደ ግዜ ዝመጽእ ኣይኮነን። ምስ ግዜ ቀስ ብቐስ፣ ቀስ ብቐስ ዝረአ ጸገማት እዩ። ስለዚ ከምዚ ካብ ኮነ እንታይ እዩ፣ እንተ ደኣ ሕማም ሽኮር ግቡእ ምቁጽጻርን ምክትታልን ጌርናሉ፣ እቲ ክመጽእ ዝኽእል ሳዕቤን ውሑድ እዩ ማለት እዩ። ሕማም ሽኮር ዘለዎ ሰብ እንተወሓደ ኣብ ዓመት ሓደ ግዜ መጺኡ ናይ ዓይኑ ቸክ ኣፕ ክገብር ኣለዎ፣ ናይ ረቲና ቸክ ክገብር ኣለዎ። እንተዘይኮይኑ ኣብ ዓመት ክልተ ግዜ እንተተረኣየ እውን ተመራጺ እዩ ማለት እዩ። ስለዚ ምጹና፣ ረኣዩና፣ ግላንስ ኣይ ክሊኒክ ነዚ ኣገልግሎት እዚ ክህብ ተዳልዩ ኣሎ። ግላንስ ኣይ ክሊኒክ ኣብ ካባላጋላ ሳውዝ ፖይንት ሞል ሳልሳይ ፍሎር ይርከብ።